ክቡራት ተኸታተልና፣ ከምቲ ትርእዩና ዘለኹም ኣብ ሜርሲ ሾው ኢና ነዳልዎ ዘለና። ደጊምና ደጋጊምና ንብምላእኩም ሰላም ርሑስ በዓል ቅዱስ ዮሃንስ እንዳበልና፣ ሕራይ እሺ ክኢላ ኣውሎ ንፋስን፣ እዚ ኩሉ ክእለትካ ከምኡ እውን ድርሰታት ትጽሕፍ ኢኻ፣ ግጥምታት እውን ኣለካ። ነዚ ኩሉ ስራሕካ ብኸመይ ተካይዶ? ምሳኻ ክውስኸልካ ኣብርሃም፣ ገለ ካብ ደርፍታትካ እውን ካብቶም ድርሰታትካ ከተላልየና እሞኒ ዝሰማዕክዎምን ኣለኹ፣ ኣስፍሕ ኣቢልካ ክተዕልለና። እወ፣ ዋላ ሓንቲ ሓደ ሽግር ኣየምጻለይን እዩ። ምኽንያቱ እቲ ናይ ባህላዊ ደርፊ ንኽደርፍ ወይ ንኽሰርሕ እቲ ሕብረተሰብ ዘዕበየኒ እዩ። ምኽንያቱ ናይቲ ሕብረተሰብ እየ ዝሰርሕ ዘለኹ እምበር፣ ባዕለይ ዝመሃዝክዎ ኣይኮነን። ነቲ ናይ ሕብረተሰብ ግን ኣዋሕሊለ የቕርቦ ኣለኹ ማለት እዩ። ኣብቲ ድርሰታት እውን ናይ ሕብረተሰብና ዛንታ ብመልክዕ ጽውጽዋይ ይኹን ብኻልእን ካልእን ምስቲ መጽናዕቲ ዝገብሮ፣ ካብ ዓበይቲ ወለድና፣ ካብ ህዝብና ናትናሲ፣ እንድሕር ብታሪክ ክንዛረብ ኮይንናሲ ካብ እምንናስ ታሪክና ይበዝሕ። ካብ ኣብ ኤርትራ ዘሎ እምኒ ኣብ ኤርትራ ዘሎ ታሪክ በዝሕ ማለት እዩ። ሕጂ ዋላ ሓንቲ ከማን ኣይተንከፍናዮ ኢና ክንብል ንኽእል። ሕጂ ኣብቲ ናይ ድርሰታት፣ ብመልክዕ ፊልሚ ኣምላኽ ይሓግዘኒ እምበሪ ዓበይቲ ፊልምታት ዘዳለኽዎ ኣለኒ ማለት እዩ። እዚ ኸኣ ብመልክዕ ማሰ፣ ማሰስ ማዕረ ክንደይ ይዓርቕ ከም ዝነበረ፣ ማዕረ ክንደይ መልእኽቲ የመሓላልፍ ከም ዝነበረ ዝገልጽ ዓበይቲ ፊልምታት ኣዳልየ ኣለኹ ማለት እዩ። እቲ መዓልቱ ምስ ኣኸለ ግን ይስራሕ ይኸውን ማለት እዩ። ዳርጋ ናብ 60 ክፋል፣ 40 ክፋል ትሕቲኡ እውን ኣለኒ ማለት እዩ። ሾርት ሙቪ እውን ኣለኒ። ሕጂ ምስ ከምዝስ ንዓይ ኣየጸግመንን እዩ። ዘየጸግመኒ ምኽንያት ከ እንታይ እዩ? መጀመርያ ከም ዘይስልችወኒ ዝገበረኒ ልኡል እግዚኣብሄር እዩ። ጥበብ ዝሃበኒ ልኡል እግዚኣብሄር እዩ። ኣነ ባዕለይ ዘምጻኽዎ ኣይኮንኩን ማለት እዩ። ሕጂ ኣብ ርእሲኡ ከኣኒ እግዚኣብሄር፣ ነቲ እግዚኣብሄር ዝሃበኒ ከኣኒ ከዕብዮን ከማዕብሎን እሓስብ። ንሕብረተሰብ ከኣ በታ ዘላትና ዓቕሚ ክውፍየሉ ይሓስብ፣ ዋላ ክቕይሮ እውን ይሓስብ እየ። ሓቂ ሓይሽ ማሰን ኣውሎንሲ ነዚ ሕብረተሰብ ከበርክተሉ ይሓስብ እየ። ግን በቲ ኮይኑ በቲ ንሰማዕትና ውሕድ በሎም ክኸውን ይኽእል፣ ኣብ ምድላዋት ስለ ዘለኹ እየ እምበሪ ብመልክዕ መጽሓፍ እውን ክሰርሕ ኢለ ይሓስብ እየ። እቲ ዕላማይሲ ብዙሕ እዩ፣ ዕድመን ጥዕናን ይሃበኒ ፈጣሪ ጥራይ እየ ዝብል። ኦኬ፣ ጽቡቕ። እሺ፣ ብምቕጻል ዕድመን ጥዕናን ይሃብካን ከም ትምነዮ ይኹነልካ። ገለ ካብ ዝሰራሕካዮም ፊልምታት ወይ ድርሰታት ዝወዳእካዮም ኣብ ህዝቢ ዝቐረቡ ኣለዉ ዶ ቅድሚ ሕጂ፣ ወይ እውን ደርፍታት? ደርፍታት። እወ። ተሰሪሖምሲ ዝወድኡ ናብ ህዝቢ ዝቐረቡ ማለት እዩ። ፊልምታት ዓቂበዮም እየ ዘለኹ። ሓቂ ሓይሽ ፊልምታት ዓቂበዮም፣ በቒቐዮም እየ ዘለኹ። ፊልምታተይ ብዙሓት እውን ደይትሰርሖም ዝብሉኒ ሰባት ኣለዉ። ደይትሰርሖም ኢሎምሲ ዳርጋ ብዘይምግናን ሸውዓተ ሸሞንተ ዝመጹኒ ሰባት ኣለዉ። ኣብ ሓንቲ ኣብ ወርሒ 7 ክጅምራ ኢለ ምስ ሓሰብኩ፣ ድሕሪ ግዜ ደይትጸንሓለይ ከክውስኸላ እየ ኢለ ዳርጋ 12 ክፋል እያ ነይራ። ናብ 20 ክፋል ከብጽሓ እየ ገለ ኢለ ዝመለስኩዋ ኣለኹ ማለት እዩ። ሕጂ ብምንታይ እዮም ዝፈትውዎ እንድሕር ክበሃል ኮይኑ፣ ካብ ሰበይ ጽቡቕ ዝሰርሖ ነገር ኣነ ዘለኒ ኮይኑ ኣይስምዓንን እዩ። ከይተረኣዮም ክዛረብ እውን ኣይግባእን እዩ። እቲ ሰብ ዝብለካ ግን ብመልክዕ ማሰን ኣውሎን ተሰንዩ ስለ ዝኸይድሲ ፍሉይ ኣንግል ክኾነልና፣ ዋላ ኣብ ዩቲዩብ እንዶ ክንጽዕኖ ኢሎም ዝልምኑኒ ሰባት ኣለዉ ማለት እዩ። እዚኦም ግን እቶም ናይ ፊልም ይጽንሑለይ ኢለ፣ ደርፍታት ግን ክሳብ 25 ግጥምን ዜማን ዝሰራሕክዎ ኣለኒ፣ ዘይሰራሕክዎ እውን ኣሎ። ሕጂ ግን ሞር ናብቲ ፊልም ኣድሂበ ኣለኹ ማለት እዩ። ኦኬ። ገለ ካብቶም ተሰሪሖም ዘለዉ ደርፍታትካ እስከ ከተላልየና፣ ገለ ቁሩብ እውን ሰሚዐዮም ኣለኹ እንዴ፣ እስከ ካብ ቃልካ ክንሰምዖ ከተላልየና ምስቶም ደርፍታትካ። እወ፣ ደርፍታት ኣብ ከምዚ ሎሚ 2020 ዝሰራሕክዋ ኣላትኒ ምስ ኣማኑኤል ጸጋይ። ኦኬ። ሕጂ ነተን ሽዱሽተ ዞባታት እየ ዘልዕለን ማለት እዩ። እታ ገልገለ መስቀለ ትብል ድያ? እወ፣ እሳ። ኦኬ፣ ጽቡቕ። ሕጂ ካብኡ ሰላም ሰላም ዓደይ ከላዕለ፣ ሰላም ሰላም ደቡብ ምስ ኣከለ፣ ሰላም ሰላም ደቡብ ምስ ሓልሓለ፣ ሰላም ሰላም ሰሜን ማእከል ኢራፋይለ፣ ሰላም ሰላም ዓሰበይ ራሓይታ ማእከል ናይ ደንከለ፣ ሰላም ሰላም ጋሽ ባርካ ጎልጎለ፣ ሰላም ሰላም ዓንሰባ መትከለ፣ ሰላም ሰላም ሓማሴን ምስ ዞባ ማእከለ፣ ጻዕዳ ልቦም ከም መርዓት ኣጉለ፣ ተሓጺቦም ዝቕመጡ ከም ብርለ፣ ዕፉን ዶ ሸዊቱ መስቀል ኣርሓኩማ፣ ጥሪት ዶ ጸጊበን ኣብ ለሰ የዕማ፣ ጨመር ዶ ሸተተ ሽታ ኮረሮማ ትብል፣ ብማሰ ባዕለይ ጀሚረ ናብ ደርፊ ዘሰጋገርክዎ ኣሎ ማለት እዩ። ግጥምን ዜማን ናተይን ናይ ሕብረተሰበይን ማለት እዩ። ሕጂ ካብታ ደርፊ ግጥምን ዜማን እስከ ክንመጽእ ኣብቲ ናይ ሕምባሻና ክቑረስ መኣድና ክባረኽ ደልየ። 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 ገልገለ መስቀለ ተቐልቀለ ዮሃንሰይ መጽዩ እንዳዘለለ። ገልገለ መስቀለ ተቐልቀለ ዮሃንሰይ መጸ እንዳዘለለ። ገልገለ መስቀለ ተቐልቀለ ዮሃንሰይ መጸ እንዳዘለለ። ገልገለ መስቀለ ተቐልቀለ ዮሃንሰይ መጸ እንዳዘለለ። ኣብ ጉንዲ ዕረ ዛሚደይ ረሲዐያ ነይረ። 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 ኣባ ኣብርሃመየ ዕፉነይ ሸዊትለየ ዕፉነይ። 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 ሰብ ተሰምሓር ጽንዒ ገዛና፣ ጽንዒ ገዛና፣ ከም መንደርኒ ጥዕምቲ ጨና፣ ሃየ። ሰብ ተሰምሓር ጽንዒ ገዛና፣ ጽንዒ ገዛና፣ ከም መንደርኒ ጨና፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ ክጻወት ደልየ ምስ ደቂ ዓደይ፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ መብጽዓ ኣለኒ ምስ ደቂ ዓደይ፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ ክጻወት ደልየ ምስ ደቂ ዓደይ፣ ሃየ። መብጽዓ ኣለኒ ንዮሃንሰይ፣ ንዮሃንሰይ፣ መብጽዓ ኣለኒ ምስ ደቂ ዓደይ፣ ሃየ። ኣይንፈለ፣ ኣይንፈላለ፣ ንዓመታ ብሓደ ንዓለ። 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 እዚኣቶም ኩሎም ከይመጡ ዋሕሳት ኩሎም። እዚኣቶም ኩሎም ከይመጡ ዋሕሳት ኩሎም። ከምዚ ዝኣመሰለት ነይራ ማለት እዩ። ሓራይ ጽቡቕ። ኣብኣ እውን ደስ ትብለኒ ኣላ ኣብታ መጀመርታ። ቅድሚኣ ግን ክሓተካ ዝደሊ ኣብ ደርፍታትካ ኣነ እውን ተዓዚበያ እንዴታ ደርፊ ቅድሚ እቲ ደርፊ ምምጽኡ ብማሰ ኢኻ ትመርሕ። ካብቲ ካልእ ደርፊ እዚ እንታይ ፍሉይነት ኣለዎ? ቀጺለ እውን፣ ብዙሓት ዞባታት ናይ ኩለን ዞባታት ኤርትራ ኢኻ ትጠቕሰን። እንታይ ትርጉሙ? ንምንታይ ኢኻ ክትገልጽ ደሊኻ? እወ፣ ሕጂ፣ መጀመርያ ኣብቲ ናይቲ ሕብረተሰብ እየ ክሳብ ሕጂ ኮለል ዝብል ኣለኹ። ንምንታይ ናይ ሕብረተሰብ ኮለል ክብል ደልየ መስልኩም? ነቲ ባህሊ ንኽመልስ እየ። ብናተይ ነቲ ባህሊ ንኽመልስ እየ ዝጽዕር ዘለኹ እምበር፣ በይነይ ክደርፎ ፍሉይ ኣንግል የብሉን ወይ ከዓ ፍሉይ ኩርናዕ የብሉን። እንታይ ደኣ ሰብ ተደመሮ ሰብ እንድሕር ኮይኑ ዝጽብቕ ወይ ከዓ ንስኻ እንድሕር ክሰርሕ ኮንካ ሰባት ከዓ ተስርሕ ኣለካ ማለት እዩ። ሕጂ ኣብ ናተይ ዝኾነ ስራሕ ንስለ ስራሕ ኣይኮንኩን ዝሰርሕ። ይቕሬታ፣ ንስለ ገንዘብ ኣይኮንኩን ዝሰርሕ፣ ንስለ ስራሕ መጀመርያ ዝሰርሕ። ስርሐይ ምስ ጸበቐ ገንዘብ ባዕሉ ክመጽእ እዩ። ሕጂ ኣብዚ ቁሩብ እንታይ ሕጂ መጺኡ ኣሎ? ንስለ ገንዘብ እምበር ንስለ ስራሕ ዘየገድሶ ሰብ ክህሉ ይኽእል እዩ። እዚ ጌጋ እዩ። መጀመርያ ስራሕ፣ ብድሕሪኡ ገንዘብ ክመጸካ እዩ። እቲ ዝበለጸ ስራሕ ከዓ ተዘካሪ፣ ዘይሃስስ፣ ናብ ሕብረተሰብ ዘመሓላልፍ፣ ነዚ እንተሰሪሕኻ ጥራይ ኢኻ ሰሪሕኻ ትበሃል ትከኣል እምበሪ፣ ሕጂ ሰሪሕኻ ንጽባሕ ደይዝከር ተኾይኑስ ትርጉም የብሉን ማለት እዩ። ሕጂ ብኸምዚ እዩ። እቲ ስራሐይስ ንኸምዚ እየ ዝሰርሖ፣ ካልእ ዋላ ሓንቲ ፍሉይ ዘለዎ ኣይኮነን ማለት እዩ። ኣብ ኣሰራርሓኣ እቲ ትሕልፎ መልእኽቲ እውን ነዚ ናይ ሕብረተሰብ ባህሊ ልምድስ ኣኪብካ ኢኻ ሓደ መግለጺ ሂብካ ነታ ስራሕ ኣመቂርካዮ እሞኒ ኣሰራርሓኣ ከመይ ነይሩ? እቲ መልእኽታ ኸ እንታይ እዩ? እቲ ዞባታት ክትጠቕሰን ከለኻ እቲ ትብሎ ሓይሊ ዘሎ ቃላት ኣብኡ። እወ፣ ሕጂ መቸም እዘን ሽዱሽቲአን ዝበልክወን ዞባታት ዞባ እየን። ወይ ከዓ ገዛ እየን። ገዛ እየን፣ ዓዲ እየን። ሕጂ ገዛኻ እዚ ጥራይ ኣብ ተወለድካሉ ኣይኮነን። እዘን ሽዱሽቲአን ዞባታት ገዛ እየን። ንምንታይ ገዛይ ክብል እንድሕር ኮይነ፣ ኣብዘን ሽዱሽቲአን ዞባታት ከይደ ገዛይ ክሰርሕ ይኽእል እየ። ዓዲ እየን፣ ዋንነት እየን ማለት እዩ። ኣነ ከዓኒ ንዓደይን ንሕብረተሰበይን እየ ዘልዕል ዘለኹ። ምኽንያቱ ካብ ጫፍ ናብ ጫፍ ዘሎ ህዝበይ እየ ዘልዕሎ ዘለኹ ማለት እዩ። ሕጂ ብኸምዚ እየን ሽዱሽቲአን ከዓ ኣልዒለ እየን። ኦኬ፣ ጽቡቕ፣ ሕራይ የቐንየልና። ካብዚ ቀጺለ እውን ከብለካ ዝኽእል፣ ኣብ ባህልና ኸ ኣብቲ እዋን እቲ ዝነበረ ክሳብ ሕጂ እውን ዝቕጽል ዘሎ ክንብሎ ንኽእል፣ ኣስፋሕ ኣቢልካ፣ ጥርንፍ ኣቢልካ ኢኻ ኣብዛ ዜማኻ፣ ደርፍኻ ኣቕሪብካያ ዘለኻ። ብወገንካ ኸ እቲ ባህልና ከመይ ይኸይድ ኣሎ ትብል? እዋ፣ ባህልና ዳርጋ ማለትሲ ከይፈራሕኹስ ጠፊኡ እዩ። ሕጂ ጠፊኡ ክትብል ከለኻ፣ እዞም ናይ ሎሚ ወለዶ ሕጂ ማሰን ኣውሎን እንተልካዮም፣ እንታይ እዩ ማሰን ኣውሎን ይብሉኻ። ኣይፈልጥዎን እዮም ማለት እዩ። ሕጂ እንታይ እዩ ዘይመፍለጢኦም ከዓኒ፣ እቲ ንሕና ኣየመሓላለፍናን። እቶም ልዕሌና ዘለዉ ናባና ኣየሕልፍዎን፣ ንሕና ከዓ ናብ ትሕቴና ኣየሕለፍናን። እዚ ንኸይመጽእ ኢና ከዓ ነዞም ቆልዑ እዚኦም ኣኪብናዮም ዘለና ማለት እዩ። ሕጂ ነዚ እንተዘይ ኣመሓላሊፍና ባህልና ክጠፍእ ጠቕላላ። ባህልና እንድሕር ጠፊኡ ከዓኒ ፌኮ ዘይብላ ጸጉሪ ኮይና ክትተርፍ እያ ዓዲ ማለት እዩ። ሕጂ ንኸምዚ እዩ እምበር ኣብዚ ናይ ሕጂ ወለዶ ይፍትንዎ እንድዮም። ኦኬ፣ ጽቡቕ ይሰርሑ እዮም። ኣብ ገለገለ፣ ኣብ ገለገለ ከዓ ፋሕ የብልዎም። ንምንታይ እዚ ኸ መጽናዕቲ? ምኽንያቱ ኣብ ሓደ ከተማ ኾንካ ባህሊ፣ ኣብ መንጎ ባህልን ባህላውን ሕጂ ፍልልይ ኣሎ ማለት እዩ። ሕጂ ባህላዊ እንድሕር ክንበሃል ኮና ነዚ ተኸዲንናዮ ዘለና ክዳን እዩ። ባህላዊ። እወ፣ እዚ ባህላዊ እዩ። ባህሊ ክንብል እንድሕር ኮይንና ግን ልክዕ እቲ ሕብረተሰብ ዝገብሮ። ሕብረተሰብ ሲ ንኣብነት ካብዚ ንገጠር መኺድ መደቀሲ እንታይ እዩ? ኣብ ገዛ ቆርበት በጊዕ ኣይፈልጦን እዩ ዝብል ዘሎ ወለዶ ማለት እዩ። ኣብ ንእዲ፣ ኣብ ምድጃ ከምዚ መጋርያ ገርናያ ዘለና ቡና ምድጃ ትፈልሕ ምዃና፣ ሰብ ኣብ ገዛ ድቅስ ምዃኑ፣ ኣብ ዓራስእሎ፣ ንባዕሉ በዓል ጉብጥሽ፣ ህድሞ፣ መዝመብ፣ ቀጽቀጽ እንዳበልና ነናቱ፣ ዓንዲ ማእኸል፣ ገመል፣ ሰረወ፣ ነዚኦም እንተዘይ ኣውሪስካዮምስ እንታይ እዩ ይብሉኻ? ዋላ ኣብዚ ናይ ኤክስፖ፣ ዋላ ደቀይ ሒዘ ነይረስ እንታይ እዩ ዝብሉኻ? ከይፈርሰና ይብሉኻ ነቲ ህድሞ እዚ። ኣንታ ኣውጻና፣ ኣውጻና ከይፈርሰና ይብሉኻ ማለት እዩ። ሕጂ ዘይምፍላጥ እዩ። ኦኬ። ንኽፍለጥ ባህልና ብወገንካ እንታይ ክግበር ኣለዎ? እንታይ ክስራሕ ኣለዎ ትብል? እወ፣ ሕጂ ንኽፍለጥ ኣነ ብወገነይ፣ ብውልቀይ ዝጽዕር ዘለኹ እየ። ኦኬ፣ ብሓባር። ሕጂ ብውልቀይ እንድሕር ክጽዕር ኮይነ፣ ኣነ ግን እንታይ ይብል? ግዱሳት ሰባት መዲቦም መጽናዕቲ ዝገብሩ፣ ካብን ናብን ዝኸዱ ሰብ ክፍለዩ ኣለዎም ማለት እዩ። እንድሕር ብውልቅኻ እንድሕር ኮንካ ግን፣ ብውልቀይ ዝብሎ ዘለኹስ ከም ኣብነት ሲ ማሰስ ናተይ ጥራይ ዝኣከብክዎስ ስጋብ 200 እንድሕር ሃልዩስ፣ ኣነ ወይ ከም ገለ ሓደጋ እንድሕር ኣጋጢሙኒ ሲ ኣኺሉ ብኡን ብኡን ክጠፍእ ማለት እዩ። ምኽንያቱ ናብቲ ሓደ ደስገርክዎ የብለይ፣ ናብቲ ሓደ ዝሃብክዎ ነገር እውን የብለይን ማለት እዩ። ምናልባሽ ኣብ ጽሑፍ ክህሉ ይኽእል እዩ፣ ደቀይ ከየመሓላልፍዎ ዶ? ኣብዚ ከመሓላልፍዎ ኣይክእሉን እዮም፣ ግን በታ ዘላትና ዓቕሚ ኩላትና ተሓባቢርና፣ ናይ ከምኡ መጽናዕቲ ዝበሃሉ ሰባት ተፈልዮም ካብ ዓዲ ናብ ዓዲ፣ ካብ ጫፍ ናብ ጫፍ፣ እቶም ዓበይቲ ዝበሃሉ ወለድና ዳርጋ የለውን እንድዮም ሕጂ። ቁሩብ ናቶም ተረፍ ምንኣሶም ዝነበሩ ከዓ ተረኸብና ከዓ። ሕጂ ኣነ ከም ናተይ ክሳብ መግዛእቲ ጣልያን እንታይ ነይሩ መጽናዕቲ ጀሚረ ኣለኹ። ኣብ ዘበነ ቱርኪ እንታይ ነይሩ ይጅምር ኣለኹ። ምኽንያቱ ግን እንታይ ጎድለካ ካብ ኣፈ ታሪኽ እንታይ ዝብል ኣሎ፣ ኣፋዊ ዶ ጽሑፋዊ ዝብል ኣሎ ማለት። ሕጂ ካብ ኣፈ ታሪኽ ክጎድለካ ይኽእል እዩ። ጽሑፍ እንድሕር ኮይኑ ግን ክትረኽቦ ትኽእል ኢኻ ማለት እዩ። ሕጂስ ኣቦታትና እዚ ጀጋኑ እዮም ነይሮም። ኦኬ፣ ጀጋኑስ ነይሮም እዮም። ካበይ ተበጊሶም እዮም? ናይ ይከኣሎ ንበሎስ ካብ በዓል ወልዳ ወልደ ማርያም ወሪሱ። ዋርሳይ ከዓ ካብ ይከኣሎ ወሪሱ። በዓል ኣቦና ወልዳ ወልደ ማርያም ከ ካብ በዓል መን እዮም ወሪሶም? መን እዩ ዝንትወልካ? በዓል ሰባር ነኹራ፣ በዓል ዕስማን ብሩ ካበይ ወሪሶም? እሶም ከ ካበይ እዮም ወሪሶም? ዝፈለጥናዮ ነገር የለን ማለት እዩ። ሕጂ ነዚ መጽናዕቲ ንክንገብር ከዓ ከይተሓለልና ላዕልን ታሕትን ክንብል ኣለና ማለት እዩ። ውሕድሲ ጅግንነትሲ ናይ 10 ወለዶ ኣለና ንቅድሚት ማለት እዩ። ኦኬ፣ ጽቡቕ። ሓራይ የቐንየልና ሓራይ ናባኺ እሺ፣ ሰሊመይ። ኣብርሃም ሽመዲ፣ ከምዚ ክትብሎ ዝጸናሕካ፣ ማለት ብዙሓት ብጽሑፋት ኮኑ ወይ ብድርሰታት ከም ዘዳለኻዮም ብዙሓት ከም ዘለዎኻ፣ ማለት ንግዜ ገዲፍካ ኣብ ጽሑፍ ከም ዘለኻ ኢኻ ክትሕብረና ጸኒሕካ። ሕጂ ኣብ ዝሓጸረ ግዜ ክትዝርግሖም ወይ እውን ብመልክዕ ፊልም ዲኻ ኣብ ዝሓጸረ ግዜ ንህዝቢ ከተቕርበሉ ከመይ ተዳሊኻ ኣለኻ? እወ፣ ኣነ ድሓስቦ ንህዝቢ እንታይ ኣሎ? ካብ 5 ሚልዮን ኣብ ዩቲዩብ ዝረኽቦ፣ 500 ኣብ ህዝበይ ክረኽቦ ይሕሸኒ። ንምንታይ እንድሕር ኮይኑ፣ ኣነ እንተኾይኑለይ እንዳ ዜና ክዝርግሖ እየ ድሓስብ። ምኽንያቱ ንህዝቢ ከስተማቕሮ ኣለዎ። ኣብ ዩቲዩብ እንድሕር ዘርጊሕናዮ ግን፣ እቲ ንእሽቶ ወለዶ እዩ ዝሪኦ እምበር፣ ካብ ኣቦታትና ኣትሒዝካ ክርእይዎ ኣይክእሉን እዮም ማለት እዩ። ሕጂ ከም ዝበልኩ፣ ንስለ ገንዘብ ዘይኮንካ ንስለ ስራሕ ጥራይ ክሰርሕ። መጀመርያ ንሕብረተሰበይ መልእኽቲ ከመሓላልፍ እየ። 85 ካብ ሚእቲ ሕብረተሰብና ዝእርምን ዝነቅፍን እዩ። ሕጂ ኣብኡ ኣቕሪበዮ ማለት ከዓ ውዱእ ኣይኮነን። እቲ 15 ከዓ ጸሓፍን ደራስን እዩ። እዚኦም ከዓኒ ካብኦም ከዓ ንእረም። እዝን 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 ክትገብራ ነይርካ፣ ከምዚ ከምዚ ክትገብራ ነይርካ። ምኽንያቱ ካብኦም ደምጻናዮ ኢና፣ እሶም ከዓ ክእርሙና፣ እዚ ዕላማ ኣለኒ ማለት እዩ። ቀጺለ ክሓተካ ዝደሊ ኣነ ፍልይቲ ቀጻሊ ክሓተካ እየ ዝብል፣ ብፍሉይ ኣውሎን ማሰን እንዳሰራሕካ ወይ እውን ኣብቲ ትካይዶ ፊልምታት ድርሰታት ዘጋጥሙኻ ፍሉያት ነገራት እንታይ ኣለዉ? ብድሆታትን ወይ ከዓ ፍሉያት ነገር። እዋይ፣ ኣብ ፊልምታት እኳ ብሕጂ እንድዩ፣ ኣብ መርዓ ግን ካብ ኣምጻኸያ እንታይ ኣጋጢማትኒ? ኣብ መርዓ ማሰ ምባል ኣይፈቱን እየ። ለማኒ እዩ ዝመስለኒ። ዝልምን ዘለኹ እዩ ዝመስለኒ። ኣይፈቱን እየ። ኦኬ፣ ሕራይ። ንዓይ ዝብርሃኒ ኣበይ ደኣ እንድሕር ኮይኑ ኣብ ዕርቂ። ዕርቂ። ኣብ ዕርቂ ከምዚ ናይ ዓድታት ወይ ትምህርቲ ከመሓላልፍ ተዘይኮይነ መርዓ ንዓይ ለመና እዩ ዝመስለኒ። ሕጂ ገለ ሰባት ኣታ ትዕቢት እዩ ዘለካ ገለ ብሉኻ። ትዕቢት ኣይኮነን። ኣነሲ ዳሰ ተሰሪሑለይ ኢለስ ማሰ ክብልወ ኣይብልኒ። ፈጺምካ ኣይብልኒ ኣብ መርዓ ማለት እዩ። ሕጂ ሓደ ግዜ ግን ኣብ መርዓ ግድን ንዓናይ ክትብል ኢኻ ኢሎም ወሲዶምኒ ማለት እዩ። ገዲዶምኒ ማለት እዩ። ከይደ፣ ወዲ ገብራ እዩ ዝበሃል ክመጽእ ምስ ረኣየኒ ነታ ስዋ በርበረ ጌርላ ማለት እዩ። ኣነ ግን ኣይረኣኽዋን። ሕጂ ስዋ ኣቐብል ኣቢልኒ ከሰተኹ ቃንጥሻ ትጥዕም። የማን ጸጋም ዘለዉ ከዓ ተማዕዶ ክውን ከዓ ይሰትዩ። ዋ፣ እንታይ እንታ ስዋ ከመይ እዩ ደኣ? ዋላ ናይ በይነይ ድዩ እቲ ምቐረት ገለ ይብል። ብጥቓይ ዝነበረ ሽዑ ስሕብ ኣቢለ ስቲ ተበልኩ ናትካ ጥዑም። ደሓር ብድሕሪት ናይ መጋረጃ ኮይኑ ምስታ ጸማቒት ስዋ ከምዚ ኢሉ ተቐልቂሉ ይርእየኒ። ሓፍ ኢለ ሽዑ ትርእየኒ ኣለኻ ወዲ ገብራይ፣ ትርእየኒ ኣለኻ ወዲ ገብራይ፣ ከመይ ኣሎ ደሓን ደሎ ጽራይ? ብኾኮ ዓዳሪ ተሓሪሱ ብደይ ብዕራይ፣ ወይስ ብበዓል በርህ ደይኮነን ናታ ተሓሪሱ ብበዓል ጨላይ፣ ወየ ስዋ ጉዕሽ ከይትገብሮ ቀይርካዮ ጽራይ፣ በል ቃንጥሻ ጥዒሙ ሃቦ ነዚ ብዕራይ ኢለዮ። ሕጂ እታ ጸማቒት ሽዑ እንታይ ትብል? እቲ ስዋይ፣ እቲ ስዋይ፣ እቲ ስዋይ ኢላ መጽያ። ኣበይ ዘለኻ ኢላ ጸሪፋትኒ። እቲ ስዋ ኢላትኒ። ደሓር ቦይኑ ደቃለስ ማይ ለሓም ብዘይ እኽሊ፣ ሓምሓም ደሲእን ክመዘለሊ፣ እንጣጢዕ መሊስሉ ንኽፈሊ፣ ሶርነና ሰርና ወዲእና ዓቕልኻ ኢለያ ንዓ ኣነ። ዳሕራይ እቲ ዋና ናይታ ስዋ በርበረ ዝገበረላ፣ ልክዕ ነታ ስዋ ከምዚኣ እግሩ ኣጽሪሩ እተን በርበረ ብታሕቲ ጸኒሐን ሓቂ እዩ። ማሰኛ ድዩ ኣይኮነን ኢለ ገረላ ባዕለይ ረእኹማ ኸዓ እዚኣ በርበረ ሓቂ እዩ ገይረላ ተባሂሉ። ኦኬ። እዚ ኣጋጢማትኒ። ካልኣይቲ ዘጋጠመትኒ ኸዓ ሓደ ግዜ፣ ከየንውሓልኩም እምበር ዳን ጸገም የለን፣ ጽቡቕ። ኣብ መርዓ ኸይድና ማለት እዩ። ብልክዕ፣ ከምዚኣ ተገዲደ ኸዓ። ሕጂ እቲ ስዋ ኩሉ ሰብ ዘተቐበሎ ይኽዕዎ። ማሰ በል በጃኻ ንኣዶም ገለ መለ ኢሎምኒ። ክንእዶም ኢለ ደይበ። ኣየ ስዋ ዕያግ ዝቐደማ ጫጭሓቶም ወሊዳቶም ቃርማ ዳጉሻ ሲኢና ንጉልማ ጸማቒቱስ መይታ ድያ ሓሚማ ኢለ ደይበ። ዝንእድ ኣለኹ ይመሲልኒ። ደሓር ተን ኣንስቲ ተጠማሚተን ዝስሕቃ፣ እቶም ሰብኡት ከዓ ርእሶም ይሕዙ። ኣነ ኣይተረድኣንን። ሽዑ ይጻረፍ ኣለኹ። እዋ። ደሓር እንታይ ኢለ ሽዑ ምስ መልሓስ ከይመክር ምስ ርእሲ መኺረ ነብሰይ ዶ ክገርፋ ብጭጉራፈይ ገይረ ኣብ ክንዲ ኩርዓተይ ሕቖይ ባ ተሰብረ ኣብ ክንዲ ባኖ ምኽዳነይሲ ተኸደንኩ ቃረ መልሓስ ዓጽሚ ክንሳስ ስጋ ትሰብረ ሸውዓተ ግዜ በሉ ክሰግደልኩም እየ ደይብለልኩም ይቕረ ኢለ ሰጊደሎም። ጽቡቕ። ዳሕራይ እቲ ሰብኣይ ብልክዕ ሓቂ እዩ። ስዋ ሓሲ ኣይኮነን። ኩልኹም እውን ትርእዩን ትሰምዑን ኣለኹም። እዚ ስዋ እዚ ኸዓ ትርእይዎ ኣለኹም ኣይስተን እዩ ዘሎ። ትማሊ እዚ ነፋሒቶ ተሳጊራቶ ዶ ኣንጭዋ ኣትያቶ ክብላ ሰሚዐ እየ ኢሉ ማለት እዩ። ሓወቦ ናይ መርዓዊ እዚኣ ኸ ዘጋጠመትኒ ኣላ ማለት እዩ። ኣራይ፣ ጽቡቅ፣ ቀጽል ሳሚ። እዚ ኣውሎን ማሰን ብብዝሒ ኣብ ምንኣድ ወይ እውን ኣብ ምውዳስ ጥራይ ዘይኮንካ ትጥቀመሉ፣ ከም ጸርፍታት እውን ክንጥቀመሉ ንኽእል ኢና ማለት እዩ። ዝበዝሕ ሰብሲ፣ ማለት ክጸሪፍ ጸኒሕካዮ እንደገና ክትንእዶ ከለኻ ኣቐዲምካ ከም ዝነገርካና፣ እንታይ ስለዚ ትብላ? ኣብ ከምዚ ጥራይ ኣይኮነን ዘድሊ፣ ኣብ ናእዳ ጥራይ ሲ ኣይኮነን ንጥቀመሉ ማለት እዩ። ኣይኮነን። ሕጂ ሓቀኛ ማሰኛ እንድሕር ኮንካ፣ ከምዚ ክንብሎ ዝጸናሕና፣ ንስለ ገንዘብ፣ ስዋሲ ገለገለ እንዳጠዓመስ፣ ኣየ ስዋ ጥዑም፣ ጥዑም፣ ጥዑም ክትብል ኣይትኽእልን ኢኻ። እንታይ ኣዘኪርክኒ? ወዲ ዓንዱ እዩ ዝበሃል። ሕጂ ወዲ ዓንዱ ኣብ ዮሃንስ መስቀል ይኹን፣ ኣብ ፋስጋ ይኹን፣ ኣብ 24 ጉንበት ይኹን፣ ጤል ዝብል ጤል፣ ጠስሚ ዝብል ጠስሚ ዝብል ሰብ ነይሩ ማለት እዩ። ኣብቲ ዝማባጽዕዎ ማለት እዩ። ወዲ ዓንዱ ግን ስጋብ 100 ኣጣል፣ ስጋብ 50 ከፍቲ ዝኾነ ኣለዎ። ኣይህብን እዩ። ስቕ ኢሉ ዝሰምዕ እንዳወፈዮ ከለዎ። ሓሙሽተ ጤል ዘለዎ ወጠጥ ሂበ ኣለኹ ይብል፣ 10 ጤል ዘለዎ ወጠጥ ሂበ ኣለኹ ይብል። ወዲ ዓንዱ ግን ስቕ ይብል። ኣብታ ምሕራድ ቁጽሪ ሓደ እዩ ድመጽእ። ን4 ዓመት ተጸሚሙዮ፣ ኣብ 4 ዓመተይ ግን ማሰ ኢለሉ። ሕጂ ንዓይ ሰሰሪቑ ይጥምተኒ። ትርእየኒ ኣለኻ ወዲ ዓንዱ፣ ትርእየኒ ኣለኻ ወዲ ዓንዱ፣ ቀጢን ዳንጋ ከም ናይ ጤለበዱ፣ ኣብ ደንቤኻ ደዓኛ ኣርሓዱ፣ ኣብ ማእኸል ካዛኻ ኣርሓ ምስ መንጉዱ፣ ደቂ ሓኻ ኣርአን ጸዓዱ፣ ንዘይብላዕ ዳጉሻኻ ሸዊቱ ጎሪዱ፣ ንዘይስተ ብራሕኻ ገሪሩ ወሪዱ፣ እንታይ ዋጋ ኣሎ ቁራዕ ተዋዲዱ፣ ኣንታ ናቱ ዘይህብ ናይ ሰብ ዶ ለሚዱ። ከምዚኣ ምስ በልክዎ፣ እዋይ፣ ረኺብኒ፣ ካብዚ ቆልዓ እዚ ክሕባእ ክብል ረኺብኒ በሉ። በሉ፣ ምሑስ ዝበሃል ዲበላ ሂበኩም ኣለኹ ኢልዎም ማለት እዩ። ሕጂ እቲ ምሑስ ዝበሃል ዲበላ ልክዕ ሕቖ ሓራት እዩ ዝመስል። ክንዲ ዝራቢዕ ትኸውን። ነቶም ኣብኡ ዝነበሩ ከም ዝኸዱ ገይረዮም ሽዑ። ኣይኣመንክዎን። ኣንታ ወዲ ተላ ንዕምጽዎ ኸይዱ፣ ኣንታ ወዲ በርሀ ንዕምጽዎ ኸይዱ፣ ኣንታ ወዲ ባህታ ንዕምጽዎ ኸይዱ፣ ዓወት ተመዝጊቡ ከምቲ ናይ ወለዱ። ወለዱስ እምበር ኣይኮነን ንልሳን ገጽ ኣንቢቦም ዝኸዱ። እቲ መዓርካ ኣባይ ተወሪዱ፣ እቲ ጠስምኻ ኣባይ ተወሪዱ፣ ከምቲ ናይ ኳልባ ዕጣቕ ኣብ መንጉዱ፣ ዓዲ ኣቦኻ እምበር ሸይሞምኻ ኸዱ። ኢለዮ፣ ምሑስ ከኣ መጺኡ ከኣ ምስቶም ተወፈዩ ተሓሪዱ ማለት እዩ። እሱ በቃዕ ኮይኑ እምበር ኣቦታቱ ካብቶም ቀዳሞት ተኸልቲ ናይቲ ታቦት እዮም ነይሮም ማለት እዩ። ኦኬ። ሕጂ እቲ ናይ ምጽራፍ ዝበልክዮ እንድዩ፣ ማሰ ደኣ ተዋርዶም እምበር እንድሕር ተጋግዮም ደኣ፣ እ? እንታይ እቲ ምስጢር? እወ። መርዓን ኣብ ከምዚ ክትብሎ ጸኒሕካ ኣብ ካልእ ኣጋጣሚታት እዩ ዝያዳ መርዓስ ኣብ ካልእ እዩ ደስ ዝብለኒ ክትብል ጸኒሕካ። ሕጂ ኣብ ካልእ ኣብ ሓዘን ኮነ ወይ ከምዚ ኣብ ጽብ ዝበለ ውራያት ሕጸ መሳሊ ድዩ ወይ ከምዚ ዘለናዮ ግሩም ውቃበ ናይ ቅዱስ ዮሃንስ ከ ክትብለሉ ትኽእል ዶ? እወ፣ ሕጂ ክትብለሉ ትኽእል እንዲኻ፣ ግን ኣብቲ ናይ ቅዱስ ዮሃንስ መብዛሕትኡ ኣብ ደርፍን ሳዕሳዒትን እምበሪ ማሰ ዳርጋ ኣይፍቀደካን እዩ። ከምዚ ክንብሎ ዝጸናሕና ግን ዝኾነ ነገር ምስ ዘጋጥም፣ ባእሲ የጋጥም፣ ገለ የጋጥም፣ ንምዕራቕ ኢኻ ትጥቀመሎም ማለት እዩ እምበሪ ኣብቲ ግዜ እትስ ናይ ማሰ ዘይኮነሲ ናይ ሳዕሳዒትን ናይ ደርፍን እዩ። ደርፍን እዩ። ሕራይ፣ ጽቡቕ ኣዝመራን ጽቡቕ ሳዕስዒትን ናይ ሓጎስ ቅንያትን ስለ ዝኾነ ዮሃንስ ተመስቀለ እውን ንደርፍታት እዩ ዝዕድም። እቲ ምስጢር ናይ ኣውሎን ማሰን ግን ክንፈልጥ ንደሊ ኢና። ምኽንያቱ ብኣውሎ ብማሰ ጌርኩም እንተደሊኹም ተዓርቁ፣ እንተደሊኹም ተባእሱ፣ ዝተዓቑረ ተውፅኡ ኢኹም እሞ እቲ ምስጢር፣ እቲ ሓይሊ ናይ ኣውሎን ማሰን ከ እንታይ እዩ? እወ፣ ኣነ ከም ናተይ ክዛረብ እንድሕር ኮይነ፣ ናይ ካልእ እኳ ወኪለ ክዛረብ ኣይክእልን እየ። ሕጂ ኣብ ሓጎስ ወይ ኣብ ሓዘን ወይ ዘሕርቐካ ወይ ዘሐጉሰካ እንድሕር ርኢኻ፣ ካብ ባሕሪ ከብድኻ እዩ ዝቕዳሕ። ተጀሚርካዮ ግደፎ ይመጸካኒ ማለት እዩ። ሕጂ ገለ ነገርሲ ከምዚ ናይ መርዘን ኣብ ርእስኻ የሽከርክረካ እዩ። ግድን ክብል ኣለኒ ኢኻ ትብል። ሕጂ ኣብ ከምዚ እቲ ንዓኻ ዝደፋፍኣካ ነገርሲ ኣሎ፣ ዘይስነ ምግባር ክገብር ዝረኣኻዮ ሰብ ግድን ክትብሎ ትኽእል ኢኻ። እሱ እውን ይግሰጽ ኣብ ሰዓቱ። እወ፣ ሕጂ ኣብቲ እንድሕር ጽቡቕ ሽሻይ እንድሕር ርኢኻሉ፣ ከኣ ማሰ ትብል እንታይ ኣዘኪርክኒ? ሓደ ግዜ እዩ ኣቦሓጎ ብዘይ ኣቦስ ጓል ኣመርዒ ከሕጽያ። ኣቦሓጎስ ብዘይ ኣቦኣ? ብዘይ ኣቦኣ። ኦኬ። ሕጂ ንምንታይ ኣቦሓጎኣ ብዘይ ኣቦኣ ክብል ከለኹ፣ ኣቦይ ደግያትን ኣቦይ ግራዝማች ሃይለን ኣቦይ ስዋህትን እዮም ዝበሃሉ። ሕጂ ጓልጓሉ ነቦይ ደግያት ከኣ ልዋም ትበሃል ነይራ ማለት እዩ። ሕጂ ኣደ ልዋምን ኣቦ ልዋምን ኣይተሰማምዑን፣ ተፋቲሖም። ሕጂ ብቐለብ ቀልበኒ፣ ወስኸኒ ኣይወስኸክን እየ የብለይን፣ ብኸምዚ ከምዚ ምስ ተባእሱ፣ እታ ጓል ምስ እንዳ ኣቦኣ ዓብያ፣ ምስ እንዳ ኣዲኣ። ምስ እንዳ ኣዲኣ ምስ ዓበየት፣ ኣቦይ ደግያት እንታይ ይብሎ? ኣታ ስዋእቲ ዓርከይ፣ እዛ ቆልዓ እባ ሃበኒ ይብሎ። ዋዕ፣ ደስ ኢላትካ? እወ ኢላትኒ። ሕራይ፣ ንመን ኢኻ ደሊኻዮ? ንወደይ። ሕራይ፣ እሞ እቲ ንቡር ክንገብር ጽባሕ ቀዳም ምጻእ ይብሎ ማለት እዩ። ሕራይ ተባሃሂሎም ከይዶም ንጽባሒቱ ፋዱስ እዮም ንክመጹ፣ ኣደይ ኢለን እያ ትበሃል ሰይቲ ኣቦይ ደግያት፣ ዝወደይ ንልዋምሲ ኣቦኻ ደግያት ነቦኣ ከይነገሩ የሕጽይዎ ኣሎ። ሕጂ ጽባሕ ሰዓት 6 እንደምጻእ። ፋዱስ ግን ቆጺርዎም ኣሎ። እወ፣ እወ፣ ኣነ ኸኣ ከይደ። ከም ተሓጋጋዚ ተመሲለ ከይደ ማለት እዩ። ሕጂ ጓል ክቕበል ዝመጸ ኣረቂ ሒዙ ፋዱስ መጺኡ፣ እምባ ክትኮኑና መጸግዒ፣ ጎልጎል ክትኮኑና መሳፍሒ፣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ከኣኒ ጓል ላምካ ከም ዝበሃል ጓል ክንቅበል ኢና መጺና ኢልዎ። ዋይ ወደ፣ እባ እንታይ ትብል ኣለኻ ወ? ደይ እቲ ንቡር ክንገብር ኢልና እምበር ትብጻሕኻ ኢለካ እንድየ። ደሓን ደሓን ኮፍ በል፣ ኮፍ በል ጥራይ ኮፍ በል፣ ስዋእቲ ዓርከይ ኮፍ በል ብሎ። ኣነ ኸኣ ማሰ ኣይበልኩም፣ ብስምዒት እየ ተዛሪበ። ከም መዓልኩም ኣንቱም ሊቃውንቲ፣ ከም መዓልኩም ኣንቱም መኳንንቲ፣ ኣፍ ኩሖ ዶ በቅል ኣብ ጸናዕቲ፣ ካብ ጭራ ኣድጊ ዶ ይስራሕ እዩ መኹባዕቲ። ማሰ ኣውሎ ደኣ ናይ ኣቦታትና እንዳኣሎ ናይ ቀደም ናይ ጥንቲ ተባኣስቲ ሸምገልቲ ዓረቕቲ። እወ ዝተባእሱ ሸምገልቲ ዓረቕቲ፣ ኣንቱም ትቕበሉ ትገዱ ካብቶም ትዕድሉ፣ ኣንቱም ትዕድሉ ትገዱ ካብቶም ዝቕበሉ፣ ናይ እንዳ መን ጓል ኢልኩም ደኣ መጺኹም ዳስ ክትተኽሉ? እዚኣ ምስ በልክዎ፣ ደሓር ኣቦይ ግራዝማች ሃይለ ልክዕ ደግያት ዓርከይን ስብሃት ዓርከይን ተጋግዮም እየ ክብል ኣብ መደቀሲየይ ኮይነ ሓሲበያ። እዚኣ ከም ትመጸና። ለባማት ዓዲ ኢና እንዳተባሃልና እዚ ቆልዓ ተጻዊትልና። ኣቦኣ ይነገር ብሎ። እዋዕ ኢልኩም እወ፣ እሞ ሕራይ ተባሂሉ ኣቦኣ ተነጊሩ ማለት እዩ። ኣቦኣ ምስ ተነግረ፣ ሸሞንተ ማይ ቤት ገይሩ ብዕራይ ሓሪዱ ንዓዲ ምልእቲ ዓዲሙ፣ ብእንዳ ኣቦኣ ዝርከቡ ኣሕዋታ ዝርያ ዝተኸደና ባድላ ዝገበሩ፣ በደ ኣሕዋታ ኸዓ ልክዕ ከምኡ ማለት እዩ። ሸነን ክብሉ ምስ ረኣኹም ደው ኢለ ኸዓ ማሰ ኢለ ማለት እዩ። ዓንዲ ወርቂ ዶ ክብለኩም፣ ስሙር ገረብ ሓንሰ፣ ዝፈረየ ወይኒ ዝፈለሰ፣ ዝበሰለ ዳዕሮ ተኸስከሰ፣ ሰቲ ናይ ሩባ ሰቲ ለሰ፣ ምስ ረኣኹም ተበሪሂና ኣነስ ኣዝየ ተሓጒሰ፣ ጻዕዳ መኣስ ኣንጺፈ ደቂሰ፣ ንዳእት ዳጉሻኹም ተኾልሰሰ፣ ምህርቲ ዓውድኹም ተሓፈሰ፣ ኣጅቦ ጠስምኹም ተኸለሰ፣ ጥዑም ጨና ከም ዕጣን ቅዳሴ፣ ካህን እንተኾነ ዓለም ዝፈለሰ፣ ደስ ኢልና ኣነስ ደስ ይበልኩም ኣዝየ ተሓጒሰ ምስ በልኩ፣ ኣቦሓጎኣ ዝራብዕ ሂበካ ኣለኹ፣ እቲ ዝራብዕ ድሃብኩኻ ግን ስዩም ኢኻ ትብሎ ኢሉ፣ ዝራብዕ ሂብኒ፣ እቲ ዝራብዕ ኸዓ ስዩም ተባሂሉ ብኣ ቀጺሉ ማለት እዩ። ብኸምዚኣ ኸዓ ተዓሪቖም። ሕራይ፣ እሺ፣ ጽቡቕ፣ እሺ። ሕራይ። እውን ማሰንሲ ከምዚ ዝረኣኻዮ እውን የዛርበካ እዩ ማለት እዩ። ብዓይኒ ዝረኣኻዮ ብልክዕ። ተውፅኦስ ይሕግዘካ። ብልክዕ። ሓራይ ከምዚ እንድሕር ኣውሎን ማሰን ኢልካ ከም ዝበልካዮ ዝራባዕ እውን ተዋሂብካ። ኣብ ዝኾነ ኣጋጣሚታት ብዘይክኡ ካልእ ከምኡ ዓይነት ዘጋጠመካ ኣሎ ዶ? እወ፣ ኣብቲ ዘጋጠመኒ ከይነዋሓና እምበር ናይ ኣባ ሓጎይ እውን ኣርሒ ዝሃበኒ ኣሎ ማለት እዩ። ኣባ ሓጎይ እንታይ ኢሉ? ኣቦን ኣባ ሓጎይን ኣብ ኩናት ትርቡሊ እዮም ተሳቲፎም። ሕጂ ኣባ ሓጎይ ኣቦኡ ማለት እዩ ኣብ ትርቡሊ ሞይቱ። ኣባ ሓጎይ ግን ኣትዩ። ሕጂ ኣባ ሓጎይ ወዲ 102 ዓመት እዩ ሞይቱ። ሕጂ እንታይ ይብለኒ? እቲ ታሪኽ ናይ ኣቦኡ ይነግረኒ ነይሩ እዩ። ደሓር እንታይ ኢልዋ ነታ ዓዲ? በሪህን ጨላይን ዝበሃሉ ኣብዑር ክሓርደልኩም እየ። በሪህ ሕጂ ካብ ኩናት ትርቡሊ ዝኣቱ ከም ዘለኹ ሕሰብዎ። ጨላይ ከዓ መበል 102 ዓመተይ ዝገብር ከም ዘለኹ ሕሰብዎ። ይቕሬታ፣ መበል 100 ዓመተይ ዝገብር ከም ዘለኹ እዩ። 102 ኣይገበረን ነይሩ ሽዑ። መበል 100 ዓመተይ የብዕል ከም ዘለኹ። ሕራይ ተባሂሉ ከምዚ ዘለናዮ ዓዲ እንዳበልዐት እንዳሰተየት፣ ዝወደይ በል ማሰ በል፣ ካብ ሰለስተ ወለደይ ጀሚርካ። ኣቦይ ኣብ ትርቡሉ እኳ እንተመተ ሞይቱ እንድዩ፣ ሕጂ ናይ ወየ ዘይኮነ ናይ ሓጎስ ኢኻ ትብል። ከም መዓልኩም ደቂ ቀሺ ሃብቱ ደቂ ደረሶ፣ ከም መዓልኩም ደቂ ቀሺ ሃብቱ ደቂ ደረሶ፣ ግሩማት ማእገር ገዛኹም በላሶ፣ ማይ ሕመር ግራትኩም መን ይሕረሶ፣ ደንበ ውቁ ግራትኩም መን ይሕረሶ፣ ንዳ እቲ ዳጉሻኹም መን ይኾልስሶ፣ በዓል በሪህ ጨላይ ዝሓረሶ፣ ሰናይ ማና እንዲኹም ሰብ ግርማ፣ ደምቂ ኮኸብ ጽባሕ ናይ ሃገርና ኣርማ፣ ኮኸብ ጽባሕ ኮኸብ ናይ ፈለማ፣ ኣባ ጋብር ዘሕደረልኩም ግርማ፣ ጽሕዲ ልደ ደንቂ ናይ ዋዜማ፣ ደቂ ቀሺ ሃብቱ ደቂ ናውቴ፣ ወርዋር ሽተልኩም ኣንበሳ ዝጨመተ፣ በሊሕ ጭማረኹም ዘይሰሓተ፣ ኣምበላይ ፈረስኩም ዘይተዓግተ፣ ኣውኣዳ ረኽባ ንዓኹም ዝተማጎተ፣ ሰብ ስረኹም በዓል ወዙ ዝሃባ፣ ብጸዓዶም ዝተፈጥሩ ከም ጸባ፣ ሓንፈጽ ስርናይ ናይ ሩባ ከውከባ፣ ጻዕዳ ጣፍ ዶ ክብለኩም ዘይብልኩም በለላ፣ ጽራይ ስዋ ዶ ክብለኩም ዘይብልኩም ሓተላ፣ ዓንዲ ማእኸል ዶ ክብለኩም ዘይብልኩም ቃቤላ፣ ትርቡሉ ድያ መጽያትኩም ተበገሱ ኢላ፣ ኣንጊሃ ድያ መጽያትኩም ስንቂ ኣዳልያ፣ ጎይታይ ጥሕሻ ዓርመሽሻ፣ ኩናት ትርቡሉ ክትቅልሳ፣ ቃላይ ቀይሕ ባሕሪ ክትሕምብሳ፣ ዕድመስ በሊዕኹማ ደማ ከርሳ፣ ኩሉ ርኢኹም 100 ደሪሳ ኢለዮም ማለት እዩ። ናይ ኣባ ሓጎ እዩ። የቐንየልና። ዕላልና ምቐጸለ ነይሩ፣ እንተኾነ ግን ክንሕጽሮ ይሓይሽ፣ ኣብ ቀጻሊ ክንቅጽሎ ኢና። ናይ መጻኢ መደባትካ እንታይ እዩ? ከምዚ ክትገልጾ ዝጸናሕካ ካብ ዘሎ እምና ባህልና ይበዝሕ ኢልካና እሞ፣ ነዚ ዘሎ ባህልና ንምብርባርን ንምምሕልላፍን ናይ መጻኢ መደባትካ እንታይ ይመስል? እወ፣ ናይ መጻኢ መደባተይ ኩሉ እግዚኣብሄር ይተሓወሶ ዝብል፣ በታ ዘላትና ዓቕሚ ግን ሕጂ መብዛሕትኡ እቲ ተንሽነይ ናብ ፊልሚ፣ እቲ ፊልሚ ከዓኒ ንሕብረተሰብና ዝገልጽ ኮይኑ ከዓኒ እቲ ዛንትኡ ከዓ ብማሰን ኣውሎን ብዝነበረን ብባዕለይ ዝፈጥሮን ብጥበብ እንዳ ኣዋሕለልኩ ከቕርቦ ሓስብ። ካልኣይ ነቲ ንእሽቶ ወለዶ ከዓ ብመልክዕ ማሰን ወየን ክምህር ይሓስብ ማለት እዩ። ሕጂ ናብዚ ባህላዊ ምስ መጻኹ ናብ ኣባል ጉጅለ ባህሊ ፖሊስ ኤርትራ ማለት እዩ። ካብ 2020 ኣብኡ ኣትየ ማለት እዩ። ኣብኡ መጽየ ከዓኒ ገለ ኣበርክቶ ክገብር ከዓኒ ይሓስብ። ነቲ ናተይ ጉጅለ ባህሊ ዘይኮነ ከዓኒ ንኹሉ ከም ጉጅለ ባህሊ ኤርትራ ከዓኒ ክምህርን ክመሃርን ከዓ ይደሊ ማለት እዩ። ካልኣይ በቲ ትምህርቲ መንግስተይ ዘምሃረኒ ስነ ጥበብ ተማሃሪሉ እውን መንግስቲ ኣምሂርኒ እዩ። ኣብ ምርምር ከም ዝኣቱ እውን ብመንግስቲ እየ ኣትየ ማለት እዩ። እቲ ዝኣኽሎስ ኣምሂርኒ እዩ። በታ ዘምሃረኒ ከዓኒ ኣብ ክሳደይ ኣርዑት ሰቒለለይ ስለ ዘሎ ኣነ ከዓ ክፍትን እየ ከምልሶ ወይ ክኽሕሶ ማለት እዩ። ሕራይ ጽቡቕ። ባህሊ ናይ ኤርትራ ኣዝዩ ሰፊሕ ምዃኑ ክትገልጾ ጸኒሕካ ኢኻ፣ ጀሚርካዮ እውን ኣለኻ እቲ መጽናዕቲ። ስለዚ ነዚ ስፍሓትን ባህልናን ዕምቆት ባህልና ኸ ከመይ ኢኻ ረኺብካዮ፣ ከመይ ከ ትገልጾ? ኣነ ኣይተንከፍናዮን እየ ክብል ዝኽእል። ምኽንያቱ ዘይምትንካፍና እተን ኣነ ቁሩብ ቋጺረየን ዝጸናሕኩ ሓሪጭ ይዛረበን ኣለኹ ማለት እዩ። ሕጂ ከዕልሉኻ ከለዉ ብዙሕ ዛንታ እዩ ዘሎ። ንሕናሲ ባህልና ሰጊሩ እዩ። ባህልና ሰጊሩ እዩ። እዞም ሕጂ ኣሽንዳ ናትና እዩ፣ ኣሽንዳ ከምዚ ዝብልዎ ዘሎ ኣሽንዳ ናትና እዩ፣ ናቶም ኣይኮነን። ዝኾነ ናትና ባህልና ሰጊሩ እዩ። ንምንታይ ከ ሰጊሩ ክንብል እንድሕር ኮይንና ኣይተበገስናሉን። ባህልና እዚ ብሰንኪ ስቕታናስ ባህላዊ ወራር ኮይኑ እዩ ማለት እዩ። ሕጂ እቶም ዘለና፣ እቶም ንፍትን ንባህልና ከነማዕብል፣ ንኹለን ከምቲ ናይ ቀደም ሆየ ብወግዒ ጸወታ ካልእን ካልእን ዝግበሮ ዝነበረ፣ ኣብ ነናቱ ዓዲ ነንዋፈርሲ ባህልና መተሳእናዮ ኢለ ግምት ማለት እዩ። ሕጂ ኣብ ከተማ ኮይንና ተዛሪብናያ ትርጉም የብሉን። ኣብቲ ዓድታት ኮይንና ግን ባህልና ነነባራብሮ ጽቡቕ ነይሩ። ኣቡነ ኣንበስ፣ ኣርሓ ኩማ ንባዕሉ። ከመይ ይመስሉ እዞም ትገልጾም ዘለኻ ባህልታት? እወ፣ ሕጂ ኣቡነ ኣንበስ ናይ በዓል ስመጃና እዩ። እቲ ዝዓበየ እዩ። እንደገና ከዓኒ ኣርሓ ኩማ ከዓ ከምኡ እቲ ዝዓበየ እዩ። ናይ በዓል ዝባን ደብሪ ዝበሃል ዓዲ ኣሎ። እንታይ እዮም ዝገልጹ? እሱ ሕጂ ከምዚ ክንብሎ ዝጸናሕና፣ ኣንታ ምኪኤለ፣ ምኪኤለ ኣጋይሽካ መጺኦም ተቐበለ፣ ኣንታ ወዲ ቀሺ፣ ወዲ ቀሺ ሓራድ ኣጋንንቲ መሓር ነፍሲ፣ ካብኡ ዘምጻኽዎ እየ፣ ወይ ከዓኒ ኣብኡ ስለ ዝዓበኹ ማለት እዩ። ሕጂ ንባህልና ከነማዕብሎስ ቀሊል እዩ። ሚዶ ወለባ እንዳገበራ፣ ከምዚ እንዳተቐባበሉ ኣወዳትን ኣዋልድን ሓጎሶም ደስቶም ዝገልጹሉ፣ እዚ ባህልና ይጠፍእ ኣሎ። ይጠፍእ ስለ ዘሎ፣ ዕድል ሞ ይወሃበና፣ ንበራበር፣ እቶም ዘለናስ ንበራበር። ሎሚ ኣለና፣ ጽባሕ የለናን ማለት እዩ። ንሕና እዚ ወለዶ እንድሕር ክንትክእ ኮይናስ ንበራበር እሞ፣ እቲ ባህላዊ ወራር ከይዱ ዘሎ ባህልና ናይ ጥንቲ ኸኣ ከመልሱ ኸኣ ንጽዓር ማለት እዩ። ሕጂ ብሰንኪ ገዛእቲ ባህልና በቲ ሓደ በቲ ሓደ ተበጂሉ እዩ ማለት እዩ። ሕጂ ንኸይብጀል ከኣኒ ንሸቅጦ ጥራይ እየ ክብል ዝኽእል ማለት እዩ። ባህልና ሸቂጥና ነምጽኣ ንስፈዮ። ሰፊና ኸኣ ናብ ንቡር ንምለሶ እየ ዝብል ኣነ። ሓራይ ጽቡቕ፣ የቐንየልና። ሕቶታትና ዳርጋ ናብ ምዝዛም ገጽ እዩ። ሳሌም ናባኺ። ሓራይ እሺ፣ በዚ ኣጋጣሚ ምስ ባህልናን ወግዕናን ዝተኣሳሰር ከተሕልፎ ትደሊ መልእኽቲ እንድሕር ኣለካ ዕድል ክበካ። እዋ፣ እዋ፣ እቲ መልእኽቲ ንሱ እዩ፣ ኩሉ ኢልና እንዲና። እታ ኣነ ክብላ ዝኽእል መልእኽቲ እዚ ባህሊ ከይጠፍእ ምስ ባህሊ ንቃለስ ጥራይ እየ ዝብል። ምኽንያቱ ባህሊ ዘይብላ ሃገር ሃገር ኣይኮነትን። ባህልና ከኣኒ ናትና ምዃኑ፣ እቲ ባህልና ከኣ ነቶም ናትና ዝብሉ ዘለዉ ከኣ ነፍልጦም። ምኽንያቱ እዚ ማሰን ኣውሎንስ ናትና እዩ ዝብሉ ኣለዉ። ካብ ኣምጺኦሞ? ማሰን ኣውሎን ናትና እዩ እንድሕር ዝብሉ ኮይኖምስ ካብቲ ትብልዎ ኣምጺእካዮም ከኣ ኣየምጹን እዮም ማለት እዩ። ሕጂ መበቆሉ ማሰን ኣውሎን ኣብ ኤርትራ እየ ክብል ኣይክእልን እየ፣ ኣብ ካልእ ክብል ኣይክእልን እየ። ካብቲ ዝጸናሕና ናይ ኣቦታትና ካብ ውሉድ ወለዶ ግን ንሕና ከኣ ተኪእና ኣለና ማለት እዩ። ሕጂ ማሰና ይኹን፣ ባህልና ይኹን፣ ኣሽንዳና ይኹን፣ ካልእን ካልእን ይኹን ሲ ባህልና ንዓቅብ፣ ባህልና ነኽብር። ባህልና እንድሕር ኣኽቢርና ከኣኒ መንነትናን ሕላገትናን ነፍልጥ ማለት እዩ። ነዚ ከኣኒ ይላቦ ማለት እዩ። ሕራይ ጽቡቕ፣ የቐንየልና። ክኢላ ባህልን ወግዕን ኣውለን ማሰን ኣብርሃም ሽመንዲ፣ ስለቲ ዝሃብካና ሰፊሕ ዝኾነ ዕላላት፣ ተጀሚሩ እዩ ዘሎ። ኣብ ዝቕጽል ከኣ ብሰፊሕ ክንቅጽሎ ኢና እሞ፣ ብሽመይን ብሽም ተኸታተልቲ ኣዝየ የመስግነካ። ክቡራትን ክቡራንን ተኸታተልቲ፣ እዚ ክትከታተልዎ ዝጸናሕኩም ኣብ ሜርሲ ሾው ንሎሚ ኣብዚ ወዲእና ኣለና። ኣብ ዝመጽእ ክንቅጽል ኢና። እንተኾነ ግን መውጽኢ ብናይ ቅዱስ ዮሃንስ ኣብርሃም ሽመንዲ ክመርሓና እዩ እሞ፣ ናይ ቅዱስ ዮሃንስ እንዳደረፍና ክንወጽእ ኢና። ሃንሰ መስቀል እንዳበልና እሞ፣ ክምሳኻ ክንስዕበካ ኢና እሞ፣ ገለ ካብኡታት እስከ የዕለና። እሞ መስቀል ከይዳ ንዓዳ ሓዝዋ በዛ ኢዳ ዶ ንብል? ሕራይ፣ እሺ። መስቀል ከይዳ ንዓዳየ ሕዝዋ በዛ ኢዳ። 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 ኣንኳይ ንመስቀል ንወለሎ ንሰብ እኳ ትኽተሎ። ኣንኳይ ንመስቀል ንወለሎ ሰብ እኳ ትኽተሎ። ኣንኳይ ንመስቀል ንወለሎ ንሰብ እኳ ትኽተሎ። ኣንኳይ ንመስቀል ንወለሎ ሰብ እኳ ትኽተሎ። ንዓመታኸ ትመጻ ዲኽን? እወ ክንመጽእ ኢና። ብሓጎስ የጽንሓና። ንዓመታኸ ትመጹ ዲኹም? እወ ንመጽእ ኢና። ብሓጎስ የጽንሓና። ንዓመታኸ ትመጻ ዲኽን? እወ ክንመጽእ ኢና። ብሓጎስ የጽንሓና። ንዓመታኸ ክትመጹ ዲኹም? እወ ክንመጽእ ኢና። ብሓጎስ የጽንሓና። ኣይንፈለ ኣይንፈላለ ንዓመታ ብሓደ ንዓለ። ኣይንፈለ ኣይንፈላለ ንዓመታ ብሓደ ንዓለ። ኣይንፈለ ኣይንፈላለ። ኣይንፈላለ ንዓመታ ብሓደ ንዓለ። ኣይንፈለ ኣይንፈላለ ንዓመታ ብሓደ ንዓለ። እዚኣቶም ኩሎም ከይሞቱ ዋሕስነት ኩሎም። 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 የቐንየልና። ክቡራት ተኸታተልትና፣ መደብና ኣብዚ ወዲእና ኣለና። ንሎሚ ዝተዳለወ ሜርሲ ሾው ኣብዚ ወዲእና ኣለና። ኣብ ዝመጽእ ንዓመታ ብዝተፈለየ ከይሸረፈ ከይጎረፈ የራኽበና እናበልኩ ናይ ሎሚ መደበይ ኣብዚ ወዲኤ ኣለኹ። ኣብ ዝመጽእ ብዝተፈለየ ፍሉይ ኣውደ ዓመት ጌርና ክነሕልፎ ናይ ምሉእ ትምኒተይ እዩ። ርሑስ በዓል ቅዱስ ዮሃንስን ሃንሰ መስቀለን። ሰላም ወሰናይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።